أبتا نشتي كتما سم راهيل مسحنقاقه كم حدا قاليوم زقصورو نيرا راهيل نولدا قال طرحي نبرت مسا ملأت غزا تنفاسن برهانن يا نيرا كابتي استولدتلو معلت جميرا اجر مريت كيرا غزت الليتا تخي تزاربت انات تفصم الله يا حبيب راهيل اوشتي حرفات عالم زي كونس اوشتي لسلس سمعيتاتن زي نصف فقر ولدانيا حبيها عبي مسا كنتا كاب نفاسن صحين تعقيبا وشت مسكوت مريصن تعبي صبقت انبابا زدليت نجر عيفال تباهيلا يتفلط كابتن عازليان العلي تولدا كوا زخلو زبلص نجر كله اب تحت اغرا يوعلنا اب تجزا اي راهيل في الشخطه كم عوتي قصر قطعه ادما كمعت يفرح نبل اتحنققا ملكع طرح زي كونس اننا تاينيو اكايدا الزرار بان التحساس بان كله علمنا عيك تجزا تفديرا زبل سمعيت زنصبارقين نسا نساقما يتفلطو نحسمي رأيت اتبرهان زمالو هيوتا قد اتي نقدمي تصبيا زنبارة سألمات مقارجة وينو شفينو وإينير أما وقر هيل نديان زنبارة ركب كم ترى ولادن ولدن ترح أي نبارة كابتي سكلات العلي ستو من زي بتاتخن تمر جمدينير أديان راهيل كتمتان قلة رأسها طرح زي كونس المان تثبيتانيا ترئنيا راهيل دما عديا كمسلالن كم زي النواس عند حقونيا الترئاز نبرت أتعدى راهيل كاب زخونني عالم كفاء نفاس المكلخال كمولع تزرقح أيه عبيات راهيلي إلا كتصوع عن كلا ممساز نبر لوحات راهيل حبس عالم كفاء روزاي على نجر كم زي الليو زأمنانيو راهيل سدياخت كون كلا طرحيا ملؤ الناس السمعاني مستراتا فرحة حوسان كله أحوفي أدي أيو زفسس نير أدي أنا راهيل زي كونس نفسيات تنبر نير أدي أنا راهيل زي كونس نفسيات تنبر نير راهيل كتحمم كلا أدي آيات تملا نير راهيل كتسحقن كلا أدي برهانيو راهيل كتسحقن كلا دما يزديا ببرهانيو لا إذا ستبرك بيزي راهيل حيال تسقع زهبا يمثل نبر منبر زي هديا تعرم ترجم كم زي باللايو زجاب راز نبر أفتجزا زنفسه زحل نفاس يخون سواء على مو صحي زين كل التنفسات حبيرانين زحل فوق نيرا راهيل أتمرتها تجهت نبر بيتين قطرن مسحف تتفاتت كل عامات تقيمة قلات كتحفسن قرطات كتفتحن تجادل نبر كابتن سات تجبرت نبرت سعرة بجيسكا طيتها أبتسترس خون كم زنبر زطرها طري نبر كناخه اتوصيت مستدخامة فتصيمو أي متاطن النبر بملكعن بنابران دلنيا زنبرت راهيل أبقرمي اتيم سعاد ورقت جن عدل زحربت تتمثل نبر وراكوا اتسبلت أوصيت نممسا انت تقالدت ورقهون اتلوغن كتشبت ايكا عالت زي كونتات زي أوشتا نيبارو نسمعي تفتر نبر أدي أجن توصيت تحت مخانو هيكونن زرعيانير يقداس تقوالا تقبرو زنبر الدخامن ጭንቀትንዩ ዘሕዝናን እዩ አትጨነቕ ራሄል ንኣኺ ጥዕና ይሃው ክንበር ትምህርቲ ስመጽዩ እናበለት እቲ ኣብ ትምህርቲ ዝሰኣነት ዓወት ተወሳኺ ፍቕርን ሕንቃቕን ክትክአላ ትስዕር ነበር ራሄል ኣብ ትምህርቲ ዘይረኸበቶ ሕጉስ መንነት ምስቲ ኣብ ትዲኣ ዘለዋ ስጡም ርክብ ራሕያት ትርእዮ ነይራ ራሄል ካብቲ ዝተዓደለ ሕንቃቕን مسديا زلوا سطم ركبن وصاي اسكالوت سبات زلوا ركب دما فولي نبر اب غصا كل غزي في الشختا يفليا مسبات كترዳዳ زوسدلا غزي اسيو حصيري نير مسبات زي زخنه قدما خنت كم بعلا غيرا سلت تقربو ولسف بقليل يفتوان يقربان نبر بحيلكو لبا 50 ورقات يبلوان نبر محزوزا اوشتا تنقل ويكفى حلنا سلازي الا مسبات ون حقنيا لبا تقبلهم نيرا يزقنعنا أن لو هاتان لما يمسح السبا نبا كمانتك يسحبهم نبر سبات يسأخون وخلو سلاما الناس النتن يسمعهم نبر زي سبات بقللنا مقرب بحري أجن اللي تجزل لو سيفيني بتحدو جن زحت فتو تختفرن كلا بتحدو جن دما وكل سب كم على واحد يراسل تحسب بتنقل نخفقاتن تكلا خل زخل عامي صم أوشت أي نبر أتي سباس زلوا فوت لبي صباح نزمت صفتنا أفدق خون تمزق الجن شعو من يفلق نبره
ራሄል በሕፃንነታ ከላ በአብ ምስዓና ትምሰዲያ ዘለዋ ጥሙር ርክብ ካብ ምንታይ ከም ዝመንጨው ይርዳእ። ራሄል ንዝቐርባ ሰብ ጥራሕ ዘይኮነስ ንዝፈለጠቶ ሰብ እውን ካብ ልበያ ትነብር። ንጹህ ልቢ ንዝሓዘ ሰብ ንብረተይ ጥራሕ ዘይኮነስ ነፍሲ እውን ይህብ እዩ እናታ መምርሒ። እዚ ዘይስስል ለውሃታ ግን ካብ ሓደ ዓሚቕ ቁስሊ ዝመንጨወ እዩ ነይሩ። ገና ኳል 11 ዓመት እንከላ እቲ ጽላል ዝኾነ በኣ ዝነበረ ሕማም ብሞት ተፈሊዋ። ሽዑያ ራሄል ምፍልላይ ማለት እንታይ ማለት ምዃኑ ንፈለማ ግዜ ዝተረድኣቶ እቲ ብሞት ዝተሰረቐ ናይ ኣቦ ፍቕሪ ኣብ ውሽጣ ዓብዪ ባዶነት ገዲፍላ ሓለፈ። ኣድያ ነቲ ባዶነት ንምምላእ ሌትን መዓልትን እናተጋደለት ራሄል ክልተ ወለዲ ኮይና ዓብያት። እቲ ራሄል ንሰባት ኩሉ ነገር ክትገብረሎም እትጋደል ባህርያታ ምናልባት እውን ካልእ ሰብ ከምኣ ንኸይጉሂ ወይ ንኸይስእል ካብ ዘለዋ ድሌት ክኸውን ይኽእል እዩ። ኣብ ገዛ ራሄልን ኣድያን ስእሎ ኣቦኣ ኣብ መንደቕ ተሰቒሉ ወትሩ ይጥምትኦ ነበረ። ራሄል ንኣድያ ክትጥምታ ከላ ነቲ ዝሞተ ኣቦኣን ነቲ ሓሳብ ሕጂ እትጋደል ዘላ ኣድያን ሓደ እያ ትስእሎም። እዚ ስጡም ፍቕሪ እዚ ድማ ንራሄል ካብ ዝኾነ ይኹን ሰብ ንላዕሊ ንኣድያ ተንፋሰይ ክትብላ ይገብራ ነበረ። እቲ ንቡርን ዝለመደቶን ህይወታ ተቐይሩ ናብ ሓድሽ ምዕራፍ ተሰጋገረሉ ኩነታት ተፈጠረ። ዳኒ ምስኣ ኣብ ሓደ ግቢ ቤት ትምህርቲ ይመሃር እኳ እንተነበረ ንነዊሕ ግዜ ግን ከም ክልተ ዘይተላለዩ ጋሾት እዮም ነይሮም። ራሄል መሓስታ ተኸቢባ ዳኒ ድማ ኣብ ናታ ዓለም ኮይኑ ኣብቲ ሓደ ቀጽሪ እናተመላለሱ ተዘራሪዮም እኳ ፍጹመ ይፈልጡን ነበር። ንሳ ብዛዕባኡ ትፈልጦ ነገር ኣይነበረን። ንሱ እውን ሓንቲ ካብተን ሕንቁቓት ኣዋልድ ገይሩ ጥራሕ እዩ ዝሪኣ ነይሩ። ይኹን እምበር እቲ ዓመት ንራሄል ፍሊት ነበረት። እቲ ናይ መወዳእታ ክፍሊ ጸቕጢ፣ እቲ ዘይሰመረላ ዝነበረ ትምህርቲ፣ ከምኡ ድማ እቲ ካብ ኩልዕነት ናብ ብስለት ትሰጋገረሉ ስምዒት ኩሉ ተደማሚሩ ኣብ ውሽጣ ሓድሽ ሃንቀውታ ፈጢሩላ ነበር። ኣብቲ ዳኒ ምስኣ ክዘራረብ ዝጀመረሉ መዓልቲ ራሄል ካብ ዳኒ እትረኽቦ ፍሉይ ቃለቦ ክትሰኽረሉ ጀመረት። ዳኒ ንዓ ሓድሽ ዓለም እዩ ነይሩ። እቲ ምስ ኣድያ ጥራሕ ተሓፂሩ ዝነበረ ህይወታ ሕጂ ናብ ካልእ ሰብ ክዝርጋሕ ጀመረ። ዳኒ ብዛዕባ ራሄል ዝነበረ ተሓሕዛን ካብቲ ወለዳ ዝህብዋ ዝነበሩ ሕንቂ ኸወፃኢ ሓድሽ ዓይነት ስምዒት ዝሓዘ ነበረ። እቲ ክሳብ ሕጂ ተዓፂዩ ዝነበረ ናይ ልባ ማዕጾ ብዳኒ ክንኳኳሕ ምስ ጀመረ ራሄል ንዳኒ ጥራሕ ዘይኮነስ ነቲ ዝመጽእ ዘሎ ማዕበል እውን ኣፍ ደገ ተኸፍት ከም ዘላ ይተረዳእን ነይሩ። ካብታ መዓልቲ እቲኣ ጀሚሮም ራሄልን ዳንን ኣብቲ ግቢ ቤት ትምህርቲ ተፈላለዮም ይፈልጡን። ንግሆ ብሓደ ይኣትዉ፣ ኣብ ዕረፍቲ ብሓደ ይኾኑ፣ ምሸት ድማ ክሳብ ኣፍ ደገ ገዛ እናተሰናነዩ መዓልቶም ይዛዝሙ ነበሩ። እቲ ንዳኒ ዘይፈልጦ ሰብ ንራሄል እውን ይፈልጣን ክሳብ ዝበሃል ስሞም ብሓደ ክጽዋዕ ጀመረ። ራሄል ነቲ ካብ ኣድያ ጥራሕ ትረኽቦ ዝነበረት ፍቕሪ ሕጂ ካብ ዳኒ ብኣካል መልክዑ ክትረኽቦ ምስ ጀመረት ልባ ብሓድሽ ስምዒት ሰኸረ። ዳኒ ንዓ ኩሉ ነገር ክኸውን ጀመረ። እቲ ኣብ ትምህርቲ ዝነበረ ድኻሙ ይኹን እቲ ኣብ ውሽጣ ዝነበረ ሃንቀውታ ብዳኒ ዝተመልአ መሰላ። ዳኒ ድማ እቲ ንጹህ ልቢ ራሄልን ነቲ ንሰባት ዘለዋ ለውሃትን ተረዲዩ ንዓ ከም ዓይኑ ክሕልዋ ጀመረ። ቀስ ብቐስ እቲ ናይ ዕርክነት ሽም ተቐይሩ ኣብ ሓያል ፍቕሪ ጥሒሎም ዘይፈላለዩ መጻምዲ ተባሂሎም ተጸውዑ። ራሄል ንዳኒ ካብ ዝገልጽ ንላዕሊ ኣመነትሉ፣ ንሱ ንዓኣ ዓለማ ኾነ። እቲ ምስ ኣድያ ዝነበራ ስጡም ርክብ ሕጂ ዳኒ እውን ተወሲኽዎ ህይወት ራሄል ብኽልተ ሓያል ኣዕማድ ዝተደገፈት መሰለት። እዚ ሓያል ፍቕሪ እዚ ግን ንራሄል ካብ መላእ ዓለም መግሊሉ ምስ ዳኒ ጥራሕ ከም እትተኣሳሰር ዝገበራ ነበር። ራሄል ንዳኒ ካብቲ ንቡር ንላዕሊ ፍቕሪ ከም መትከልን ከም ህይወትን እያ ትሪኦ ነይራ። ብዛዕባ ዳኒ ሓንቲ ሕማቕ ነገር እኳ ክሰማዕ ኣይትደልን። ዳኒ ንዓ ቅዱስ እዩ። ንዕኡ ዝተንከፈ ድማ ንዓ ከም ዝተንከፈ እያ ትቖፅሮ። እቲ ምስ ሰባት ብቐሊል ናይ ምርዳእ ባህርያታ ኣብ ምስ ዳኒ ምስ በፅሐ ግን ተዓፅወ። ንዳኒ ዝቃወም ወይ ብዛዕባኡ ክፋእ ዝዛረብ ሰብ ዋላ እኳ እታ ልዕሊ ነፍሳት ትፈትዋ ኣድያ ትኹን ጸላኢታ እያ ትቕየር። እቲ ኣብ መንጎ ራሄልን ዳኒን ዝነበረ ሓያል ርክብ ኣብ መወዳእታ ኣብ እዝኒ ኣድያ በፅሐ። ሓደ መዓልቲ ራሄል ሽነ ኮይና ምሳሕ ዝኸውን ሽውርቲ እናኸተፈትን ከላ ኣድያ ብዛዕባ እዚ ጉዳይ ክትዛረብ ጀመረት። ራሄል ጓል እዚ ወዲ እዚ ንዓኺ የድልየክን፣ ገና ንእሽቶ ኢኺ፣ ትምህርቲ ክተትኩር እዩ ዝግባእ በለታ ኣድያ ብለዋ። ራሄል ግን እቲ ድምፂ ኣድያ ከም ምኽሪ ዘይኮነስ ከም መጥቃዕቲ እያ ተቐቢላቶ። ህይወተይ ባዕለየ ዝመርሕ ዳኒ ንዓይ ኩሉ ነገረይ እናበለት ብምጭራሕ ክትምልስ ጀመረት።
እተን 10ታት ዓመታት ዝጸንሐ ስጡም ፍቕሪ ደንጓልን ኣብ ውሽጢ ደቃይቕ ናብ ሓያል ጭቕጭቕ ተቐየረ። ኣዲኣ ድዳኒ ክትነቅፍ ከላ ራሄል ውሽጣ ሓዊ ክነድድ ጀመረ። እቲ ብሕንቃቐ ዝዓበየ ስምዒታት ሕጂ ንቁጥዕ ክትቆጻጸር ኣይከኣልን። ራሄል ስምዒታውነት ኮነት። ንምንታይ ከም ዝገበረቶ እኳ ከይተረድኣ በቲ ሽውርቲ ክትከትፈሉ ዝነበረት በሊሕ ካራ ንኣድያ ብናህሪ ወግአታ። እታ ንራሄል ዓለም ዝነበረት ኣደ ብኢድ እታ ካብ ነፍሳ ንላዕሊ ትፈትዋ ጋላ ድማ ደማ እናፈሰሰ መሬት ወደቐ። እቲ ኣብ ክሽነ ዝነበረ ናይ ሽውርቲ ጨና ብናይ ደም ጨና ተተክአ። ራሄል ደንዚዛ ተጠበለት። እቲ ቃታት ሰሓበትሉ ኩነታት ንህይወታ ንዘለዓለም ቀየሮ። ራሄል ክትኮነ ይከኣለትን ስምዒታ ክትቆጻጸር ይከኣለትን። ብሰንኪ ሓደ ተፍቅሮ ወዲ ድማ እታ ንዓመታት ከም መትከል ከመደነቦን ኮይና ዘዕበየታ ጓላ ህይወታ ሓለፈታ። እስኪ ኣሕዋት እዚ እንታይ ይበሃል? ልክዕ ድያ ኸሰሪሓ ወይስ እንታይ ትብሉ?